ሰላም ሰላም ዝኸበርኩም ተኸታተልተይ፣ ሎማዓንቲ ኸዓ ካልኣይ ክፋል ናይ ፕራክቲካል ሒዘልኩም መፅእ ኣለኹ። ሰናይ ምክትታል። ምብጋስን ደው ምባልን ክንርኢ ኢና። ሕጂ ኸዓ ክንብገስ ከለና ኩሉ ግዜ ብላይንድ ስፖት ኢለ ኣርእየኩም ነይረ ኣብ ዝሓለፈ ቪድዮ። እዛ መኪና እዚኣ፣ እዚኣ ናትና እንድሕር ኮይና፣ ነዛ መኪና እዚኣ ብመስትያት ክትረኣየና ኣይትኽእልን እያ። ኣብ መስትያት ኣይትረኣየናን እያ። ሕጂ ከመይ ኢልና ኢና ንሪኣ? ልክዕ በዚኣ ጸጋመይቲ ዳሕረወይቲ ፊኒስትራ ቁሊሕ ኢልና ኣብ ውሽጢ ማለት እዩ፣ በዚ ራይት ሾልደርና፣ በዚ የማናይ መንኮብና ግልጽ ኢልና ኢና ክንሪኣ ንኽእል። ሶ ኣብ መስትያት ስለ ዘይትረኣየና ኣብ ራይት ብላይንድ ስፖት ኣላ። ሕጂ እንታይ ንገብር? ሲክስ ፖይንት ቸክ ንርኢ። ሲክስ ፖይንት ቸክ ማለት ከምቲ ኣብ ዝሓለፈ ዝገለጽክዎ፣ በዚ ጸጋማይ ቤትሮ ሓውሲ ድሕሪት ማለት እዩ። ሓደ፣ ሽዑ መስትያት የማነይቲ፣ ሽዑ ቅድሚት ጽርግያ፣ ሽዑ እታ ናይ ማእከል መስትያት፣ ሽዑ እዛ መስትያት እዚኣ የማነይቲ፣ ደሓር እዚኣ ራይት ብላይንድ ስፖት ነዚ ክሳብ እዚ መኪና ዘላቶ ቦታ ዘርእየና ማለት እዩ። ብሽዱሽተን ሲክስ ፖይንት ቸክ ጌርና ሽዑ ሲግናል ንገብር ናብ የማን። ሽዑ ኢና ንብገስ። ሚረር ሲግናል ሃንድ ብሬክ ኣውሪድና ንኸይድ ማለት እዩ። ሶ ክትሓዛልኩም እንታይ እየን እተን ሜተድ? ሚረር፣ ሲግናል ኤንድ ማኑቨር ይበሃላ። እቲ ማኑቨር ምንቅስቃስ ማለት እዩ። ንገብሮ ምኻድ ወይ እቲ ደው ምባል ይኾን ኣሎ። ሶ ሚረር ሽዱሽተ ሲክስ ፖይንት ቸክ ይኾን ኣለዋ። እተን ክርእየኩም ጸናሕኩ። ሽዑ ሲግናል ራይት ንገብር። ሲግናል ናብ የማን። ብድሕሪኡ ማኑቨር which is ሃንድ ብሬክ ነውርዶ ንብገስ ማለት እዩ። ሶ ሚረር፣ ሲግናል ኤንድ ማኑቨር ኢልና ንሓዘን። እንተኽኢልና ካልኣይ ግዜ ነዛ የማነይቲ ነዛ መኪና እዚኣ ቁሊሕ ክንብል ኣለና ቅድሚ ምብጋስና፣ ምኽንያቱ እንዳተበገስና ከለና ክትብገስ ስለ ትኽእል እሳ ማለት እዩ። ሶ ንርኣያ ሕጂ፣ እታ ሰማያዊት ቀዲማ ክትብገስ እያ። እንዳተበገስና ከለና ምሳና ተተበጊሳ ክትሃርመና ስለ ትኽእል የማናይ ሾልደርና ርኢና ሲግናል ጌርና ንኣቱ ማለት እዩ። ብድሕሪኡ መስትያትና ቸክ ንገብር፣ መን ፎሎ ገብረና ኣሎ ከባቢና ንምቁጽጻር ሲግናልና ኣጥፊእና ንቕጽል መገድና ማለት እዩ። ደው እንድሕር ክንብል ደሊና ሽዑ ማእከላይ መስትያትን ጸጋማይ መስትያትን ንርኢ፣ ሲግናል ናብ ጸጋም ንገብር፣ ኣብ ውሑስ ቦታ ደው ንብል ማለት እዩ። ደው ምባል፣ ደው በል እንድሕር ክብለና ደልዩ፣ ደው በል እንድሕር ክብለና ደልዩ፣ "Pull up on the left at a safe place" ክብለና እዩ። ኣብ ውሑስ ቦታ ደው በል ወይ ዓሸጋ ክብለና እዩ። ሰንተር ሚረር፣ እታ ማእኸለይቲ መስትያትን ጸጋመይቲ መስትያትን ርኢና፣ ሲግናል ጌርና፣ ቀስ ኢልና ክላሽ ረጊጽና፣ ብሬክ ቀስ ጌርና ረጊጽና ደው ንብል ማለት እዩ።